ጋሻ። ሶቕራጦስ ኣብነት ዓቕሊ ዶ ኣብነት ትህኪት? ፍልስፍና ዝብል ቃል እንክለዓል፣ ብቐዳምነት ኣብ ኣእምሮኻ ሶቕራጦስ ትዝ ክብለካ ግድን ይኸውን። ምኽንያቱ፣ መበቆል ፍልስፍናታት ዝገልጹ መጻሕፍቲ ምስ እንግንጽል፣ እቲ ብቐዳምነት ተጠቒሱ እንረኽቦ ስም ሶቕራጦስ እዩ። ነቶም ንድሕረ ባይታ ሶቕራጦስ ዝገልጹ መጻሕፍቲ ምስ እንግንጽል፣ ንፍልስፍናዊ ሓሳባትን ፍጻሜታትን ሶቕራጦስ ዝገልጹ ደኣ እምበር፣ ንኣተዓባብያ ኮነ ህይወት ንእስነቱ ዝጸውዩ ጽሑፋት ዳርጋ ኣይንረክብን። ይኹን እምበር፣ ሶቕራጦስ ኣብ 470 ዓመት ቅድሚ ልደተ ክርስቶስ ኣብ ጥቓ ከተማ ኣቴንስ ዝርከብ ቦታ ዝተወልደ ኮይኑ፣ ካብ ዛንቴፕ ዝተባህለ ሰበይቲ ድማ ሰለስተ ኣወዳት ብምውላድ፣ ኣብዛ ምድሪ ን70 ዓመታት ዝነበረ፣ ዝበዝሐ ዕድሚኡ ኣብታ ጥንታዊትን ህብብትን ግሪኻዊት ከተማ ኣቴንስ ዘሕለፎ መምህርን ፈላስፋን፣ እቲ በኹርን ጸላውን ፈላስፋ፣ ከምኡውን ንፈለማ እዋን ኣካታዕቲ ዛዕባታትን ፍልስፍናዊ ሓሳባትን ኣብ ታሪኽ ጥንታዊት ግሪኽን ምዕራባዊ ስነ ሓሳብን ዘስረጸ ፈላስፋ ምዃኑ ይእመነሉ። ቅድሚ ምምጻእ ሶቕራጦስ፣ ፍልስፍና ግሪኽ ኣብ ተፈጥሮን መበቆል ኣድማስን ጥራዩ ዘተኩር ዝነበረ። ሶቕራጦስ ግን ተገዳስነት ደቂ ሰብ ኣብ ሞራላዊ ወይ ሕልናዊ ጸገማት ክኸውን ከም ዘለዎ፣ ነዚ በዲሆም ድማ ዝበለጸ ወይ ዝሓሸ መንብሮ ክህልዎም ከም ዝኽእል ከስተምህር ጀመረ። ሶቕራጦስ ጸቒጡ ዝዛረበሉ ዛዕባ እንተ ነይሩ፣ ደቂ ሰብ እቲ ቀንዲ ኣብ ህይወቶም ክገብርዎ ዝግባእ ነገር ሞራላዊ ጠባያት ናይ ርሖም ወይ መንፈሶም ኣብ ምፍላጥ፣ ከም ፍትሒ ዝኣመሰሉ ሓሳባት ክጥቀሙሉ ከም ዘለዎም ይመክር ነበረ። ዘይተመርመረ ህይወት ንመንብሮ ዝበቅዕ ህይወት ኣይኮነን ዝብል ሓሳብ ድማ ካብቲ ብቐጻሊ ዝደጋግሞ ዝነበረ እዩ። እዚ ዝበዝሐ ፍልስፍናዊ ሓሳባቱ ወይ ኣስተምህሮኡ ኣብ መንእሰያት ከካይድ ዝመርጽ ዝነበረ ሶቕራጦስ፣ ከም ካልኦት ናይቲ ግዜቲ ፈላስፋታት፣ ኣብ ዘካይዶም ዝነበረ ኣስተምህሮታት ኮኑ ትምህርትታት ዝኾነ ክፍሊት ወይ ገንዘብ ይቕበል ብዘይምንባሩ፣ ከምኡ ድማ ኣብ ውልቃዊ ባህሩ ልዑል ነፍሰ ቁጽጽር ወይ ሰልፍ ኮንትሮል ዝነበሮ ፈላስፋ ብምንባሩ፣ ብተማሃሮኡን ብናይቲ እዋን እቲ ህዝቢ ከተማ ኣቴንስን ተፈታዊ ፈላስፋ ንክኸውን ካብ ዘኽኣልዎ ረቋሒታት ምንባሮም፣ ቀንዲ ተማሃሪኡ ብዝነበረ ፕላቶ ኣብ ዝተጻሕፈ መጽሓፍ ተገሊጹ ይርከብ። ፍልስፍናውያን ሓሳባት ሶቕራጦስ መሰጥትን ኣብ ርትዒ ዝተመርኮሱን ብምዃኖም፣ በቲ እዋን እቲ ብዝነበሩ ፈላስፋታት ጥራይ ዘይኮኑ፣ ኣብዛ ዘመናዊት ዓለም ብዝርከቡ ፈላስፋታት ከይተረፈ ዓቢ ኣድናቖት ረኺቦም እዮም። ገለ ካብቶም ኣዝዮም መሰጥቲ ሓሳባት ሶቕራጦስ ንሓደ ክንጠቅስ። ነፍሲ ወከፍ ሰብ ኣብ ውሽጡ ፍልጠት ኣለዎ። እዚ ፍልጠት እዚ ድማ ናብ ንቕሓት ክቕየር የድሊ። ደቂ ሰባት ብዕላማ ክሳብ ዝተፈጥሩ ድማ ኣብ ኣእምሮኦም እንታይነቱ ብዘየገድስ ዝኾነ ፍልጠት ዓቒሮም ክርከቡ ግድን ይኸውን። እቲ ፍልጠት ናብ ንቕሓት ምስ ዝቕየር፣ ብንቕሓት እትምእዘን ዓለምን ፍጹምነትን ማዕርነትን ደቀ ሰባት ዘውሓሰት ዓለም ክንርኢ ምበቓዕና ይብል ሶቕራጦስ። ዝኸበርኩም ተዓዘብቲ፣ ኣስዒብና እምበኣር ንኽልተ ካብ ኣገረምቲ ባህርያትን ፍጻመታትን ሶቕራጦስ ከነላልየኩም። ቀዳማይ፣ ሶቕራጦስ ኣብነት ዓቕሊ ዶ ኣብነት ትህኪት? ኣብቶም ንድሕረ ባይታን ፍጻሜታትን ሶቕራጦስ ዝገልጹ ምንጭታት ምስ እንዕዘብ፣ ሶቕራጦስ ዓቃል ሰብኣይ ምንባሩ ዝጠቕሱ እዮም። ገለ ካብቲ ሶቕራጦስ ዓቕለኛ ምንባሩ ዝጠቕሱ ኣብነት ሓደ እዚ ዝስዕብ እዩ። በዓልቲ ቤት ሶቕራጦስ ኣዝያ ውዕይትን ተቖያቒት ሰበይቲ ምንባራን እዩ ዝግለጽ። ሓደ እዋን ሶቕራጦስ ኣብ ቤቱ ምስ ኣዕሩኽቱ ብምዃን ከም ኣመሉ ዝተፈላለዩ ሓሳባት ብምልዓል ይካታዕን ዝርርብ የካይድን ነበረ። ተግባራቱ ባህ ዘይበላ በዓልቲ ቤቱ ድማ ክትዑ ከቋርጽ ኣምሪራ ተዛረበቶን ተቋየቖቶን። ንምሕጽንታ በዓልቲ ቤቱ እዝኒ ዘይሃበ ሶቕራጦስ ክትዑ ቀጸለ። ነዚ ነገር ዘይተጸመመት በዓልቲ ቤቱ ማይ ዝመልአ ሳንኬሎ ብምምጻእ ንሶቕራጦስ ኣብ ቅድሚ ኣዕሩኽቱ ነቲ ማይ ብምልኡ ኣብ ነብሱ ዳሕዳሓትሉ። ሶቕራጦስ ተግባራት በዓልቲ ቤቱ ዕጅብ ከይበሎ ምስ ኣዕሩኽቱ ዝርርቡ እዩ ዝቐጸለ። ብስቕታ ሶቕራጦስ ዝተገረሙ ኣዕሩኽቱ ድማ፣ "ሰበይትኻ እዚ ኹሉ ማይ ኣብ ኣካላትካ ኪዓ ኣጠልቅያትካ ከተብቅዕ ስለምንታይ ደኣ ዝኾነ ግብረ መልሲ ዘይሃብካ?" ብምባል ሓተትዎ። ንሱ ድማ፣ "ድሕሪ ብርቱዕ ነጎዳ ዝናብ ከም ዘሎ ስለ ዝፈለጥኩ'የ ትም ዝመረጽኩ" ብምባል ኣገራሚ መልሲ ሃቦም። እዝን ካልኦት ኣብነታትን ብምጥቃስ ኣብ ፍልስፍና ዝግደሱ ተመራመርቲ ሶቕራጦስ ዓቃል ሰብኣይ ምንባሩ ይገልጹ። ብኣንጻር እዚ ዝተጠቕሰ ሓሳብ ድማ፣ ነዚ ሓሳብ ዝቃወሙ ገለ ተመራመርቲ ታሪኽ፣ ሶቕራጦስ ኣብነት ዓቕሊ ዶ ኣብነት ትህኪት ብምባል ሓሳቦም ይፍልሙ። ሶቕራጦስ ሃካይ ደኣ እምበር ዓቕለኛስ ኣይነበረን መበሊኦም ምኽንያት ድማ እዚ ዝስዕብ ኣብነት ምዃኑ ይጠቕሱ። ሶቕራጦስ ዝበዝሐ ዕለታዊ ህይወቱ ኣሽሓት ሰባት ኣብ ዝእከቡሉ ፈቐዶ ዓበይቲ ጎደናታትን ኣደባባያትን ጥንታዊት ከተማ ኣቴንስ እናዞረ ዝተፈላለዩ ፍልስፍናዊ ሓሳባት ብምልዓል ነቶም ሰባት ካብ ምንቃሕ ሓሊፉ ዝኾነ ቁጠባዊ ረብሓ ዘይረኽበሉ ኣስተምህሮታትን መደረታትን እዩ ዘካይድ ዝነበረ። ከም ውጽኢቱ ድማ ስድራ ቤት ወይ ሓዳር ሶቕራጦስ በቲ እዋን እቲ ካብቶም ዝተሓተ ደረጃ መነባብሮ ዘሕልፉ ዝነበሩ ስድራ ቤታት እዮም ዝነበሩ። በዚ ኩነታት እዚ ሕጉስቲ ዘይነበረት በዓልቲ ቤቱ ድማ ነቲ ዝኾነ ቁጠባዊ ረብሓ ዘይረኽበሉ ዝነበረ ናይ ምምዳርን ኣስተምህሮን ስርሑ ብምቁራጽ ረብሓ ወይ ኣታዊ ኣብ ዝረኽበሉ ሸቕለት ብምውፋር ስድርኡ ክጥውር እያ ወትሩ ኣምሪራ ትቋየቖ ዝነበረት። ስለዚ ይብሉ እቶም ተመራመርቲ ታሪኽ፣ ሶቕራጦስ ንቆይቂ በዓልቲ ቤቱ ብስቕታ ዝሓልፎ ዝነበረ ዓቃል ስለ ዝነበረ ዘይኮነስ፣ ኣብ ናብርኡ ዝነበሮ ድኻማት ወይ ጉድለታት ንምሽፋን እዩ ብምባል እቶም ተመራመርቲ ታሪኽ ዝገልጹ። ካልኣይ ሶቕራጣዊ ጸገም ወይ ሶክራቲክ ፕሮብለም። መቸም ሶቕራጦስ ዘይተንከፎም ዛዕባታት ኣለዉ ክበሃል ኣይከኣልን እዩ። ነቶም ብቐንዱ ኣብ ህይወት ደቂ ሰባት ኣገዳሲ ተራ ዘለዎም ነገራት ከም ፍቕሪ፣ ፖለቲካ፣ እምነትን ወዘተን በብሸነኾም ክገልጾም ፈቲኑ እዩ። እንተኾነ ግን ኩሎም ስነ ሓሳብን እምነትን ሶቕራጦስ ካብ ካልኦት ግሪኻውያን ጸሓፍቲ ዝተረኽበ ደኣ እምበር ብሶቕራጦስ ዝተጻሕፈ ዋላ ሓደ ይኹን ጽሑፍ ዘየለ ምዃኑ እዩ። እቲ ዝበለጸ ወይ ዝሓሸ ምንጪ ናይ ሶቕራጦስ ኮይኑ ዝጥቀስ ብተማሃሪኡ ዝነበረ ፕላቶ ዝተጻሕፈ መጽሓፍ እዩ። ስለዚ እምበኣር፣ ሓቀኛ ሓሳባትን እምነትን ሶቕራጦስ፣ ፕላቶ ብዝርከብዎም ጸሓፍትን ተመራመርቲ ታሪኽን ተወሲኹሉ ወይ ተነኪሉ ከይከውን፣ ከምኡ እውን ብሓሳባት ወይ ርድኢት እቶም ጸሓፍቱ እተጸልወ ምንጪ ከይከውን፣ ካብ ዓበይቲ ስግኣታት ተመራመርቲ ብምዃኑ፣ ነዚ ድማ ሶቕራጣዊ ጸገም ወይ ድማ ሶክራቲክ ፕሮብለም ብምባል ክሰምይዎ ክኢሎም። ዝኸበርኩም ተዓዘብቲ፣ ኣብ መወዳእታ እምበኣር ሓደ ኣገራሚ ፍጻሜ ሶቕራጦስ ብምጥቃስ ክንፋነወኩም። ሶቕራጦስ ኣተናውያን ዘምልኽዎ ዝነበሩ ጣኦት የምልኽ ብዘይምንባሩ፣ ኣብ መንእሰያት እውን ብዘስርጾም ዝነበረ ስነ ሓሳብ፣ ማለት ኣብ ኣንጻር ኣተናዊ ዲሞክራሲያዊ ስርዓት ዘተኮረ ሓሳብ፣ በቲ እዋን እቲ ብዝነበረ ቤት ፍርዲ ንሞት ተፈርደ። ክሳብ እቲ ስሚ ሰትዩ ኣብ ቅድሚ ሓፋሽ ህዝቢ ዝዓርፍ ድማ ኣብ ቤት ማሕቡስ እዩ ዝነበረ። ብምትሕብባር ኣባላት እቲ ቤት ማሕቡስ ከኣ ካብቲ ቤት ማእሰርቲ ከምልጥ ይኽእል እኳ እንተነበረ፣ እንተኾነ ግን ሶቕራጦስ ብሞራልን ሕግን ቤት ፍርዲ፣ ፍርድኻ ጥሒስካ ወይ ነጺግካ ከተምልጥ ምፍታን ቅቡል ኣይኮነን ብምባል፣ ነቲ ብፈተውቱ ዝቐረበሉ ካብ ቤት ማሕቡስ ናይ ምምላጥ ዕድል ብምንጻግ ንዝተዋህቦ ፍርዲ ብወግዒ ኣሜን ኢሉ ተቐበለ።